ሳይ-ፋይ ዝመሃዘት ምልክዕቲ ጎርዞ፣ ካብ ቬንስ ኦስትርያ ዝበቖለት ኣይሁዳዊት እያ። ብዘለዋ ክእለት ኣብ ቴክኖሎጂ ዓለም ወሳኒ ግደ ከተበርክት እንከላ፣ ብዝነበራ ዝንባለ ድማ ኣብ መድረኽ ቲያትርን ሲነማን ክትነግስ በቒዓ። ፈለማ ናይ ጥበብ ጉዕዞኣ ኣብ ጀርመን ክትጅምሮ እንከላ፣ ካብ ስርዓት ናዚ ንምምላጥ ናብ ኣሜሪካ ብምምጻእ ኣብ ሆሊውድ ክትደምቕ ክኢላ። ብዙሓት ወገናት ናይ ዓለምና ዝመልክዐት ጓል ኣንስተይቲ እናበሉ ክረቑሕዋ ይስምዑ እዮም። ኣብ ፈቐድኡ ዝተንጠልጠለ ስእላ ንመልክዓ ዝገልጽ እዩ። ኣብ ቴክኖሎጂ መራኸቢታት ብዝነበራ ምህንድስናዊ ብቕዓት ከኣ ነዚ ሎሚ ብዘይ ገመድ ካብን ናብን ሕድሕድ ከራኽበና በቒዑ ዘሎ ቴክኖሎጂ ዋይፋይ ከም ዝመሃዘቶ ይንገረላ። ኣብ ናይ ሎሚ ትሕዝቶና ድማ ምስዛ ምልክዕቲ ተዋሳኢትን መሃዚትን ጓል ኣንስተይቲ ከነላልየኩም ተበጊስና ኣለና። ሰናይ ምክትታል። ሄዲ ላማር እያ ትበሃል። ብ9 ሕዳር 1914 ተወሊዳ። ኣብ ናይ ፈለማ ዕዮ ፊልም እንከላ ኣካታዒት ፊልም ድሕሪ ምዕያያ፣ ካብቲ ወናኒ ተተኳሲ ዘፍሪ ሃብታም በዓል ቤታ ኣምሊጣ ናብ ከተማ ፓሪስ ድሕሪ ምጉዓዛ ናብ ለንደን ቀጸለት። ኣብ ለንደን ድማ ናይ ስቱድዮ ጎልደን ማየር ኣካዳሚ ሉዊስ ቢ ማየር ስለ ዝረኸበቶ ናብ ሆሊውድ ክትኣቱ ዘመቻችኣላ። ሄዲ ላማር ኣብ ወርቃዊ ዘመን ሆሊውድ ካብ ዝዓየዩ ጥበበኛታት ተጠቃሲት እያ። ንእስነት ሄዲ ምስ እንምልከቶ ብጥበብ ቴክኖሎጂ ዝተኸበ እዩ። ወላዲኣ ኣብ ምህዞን ምርምርን ናይ ዝነጥፍ ትካል ዳይሬክተር ክኸውን እንከሎ፣ ኣዲኣ ድማ ካብ ሃብታም ሰብ ጸጋ ዝተወልደት ተጻዋቲት ፒያኖ እያ ነይራ። በዚ ናይ ክልቲኦም ሞያ ተጸልያ ዓብያ። ገና ኣብ ንኡስ ዕድሚኣ እንከላ ኣብ ቲያትርን ምውሳእን ተገዳስነት የሕዲራ። ጓል 12 ዓመት እንከላ ኣብ ቬና ኣብ ዝተኻየደ ውድድር ቁንጅና ተሸሊማ። ብመንገዲ ኣቦኣ ድማ ምህሮን ምህዞን ቴክኖሎጂ ቀሲባ። ኣብ ቬና ትምህርቲ ተዋስኦ ብምውሳድ ኣብ 1930 ኣብ ሚኒ ኦን ዘ ስትሬት እትብል ፊልም ዓየየት። ስም ሄዲ ዝገነነ ግን ጓል 18 ዓመት እንከላ ብ1933 ኤክስ ታይፕ እትብል ፊልም እያ። እዛ ፊልም ብዓበይቲ ሰብኡት ሸለል ዝተባህለት ሰበይቲ ኮይና ክትዓይ እንከላ፣ ብዘለዋ ጾታዊ ትሕዝቶ ድማ ኣካታዒት ኮይና ቀሪባ። ሄዲ ንዳይሬክተር እዛ ፊልም ብዝተጠቕመሉ ኣገባብ ክትከሶ እኳ እንተተራእየት፣ እታ ፊልም ኣብ ፌስቲቫል ፊልም ቬነስ ብምዕዋት ግን ኣብ መላእ ዓለም ስማ ተኾሊዑ። ብዝነበራ ጾታዊ ትሕዝቶ ማሕበር ደቂ ኣንስትዮ ኣሜሪካ ስለ ዝተቃወማኣ ኣብ ኣሜሪካ ንኸይትረአ ክትእገድ እንከላ፣ ኣብ ጀርመን እውን ተመሳሳሊ ክልከላ ኣጋጢምዋ። ሄዲ ብ1933 ምስቲ ብ15 ዓመት ዝዓብያ ኣብ ኦስትሪ ብሃብቱ ኣብ ሳልሳይ ደረጃ ዝስራዕ ዝነበረ ማንድል ቃል ኪዳን ኣሰረት። ሄድ ነዚ መርዓ ክትገልጾ እንከላ ናይ ገዛ እስርቲ ተቐይረ፣ ሞያ ምውሳእ ክቕጽሎ ዘየፍቅድ ሰብኣይ ትብሎ። በዓል ቤታ ናይ ኣጽዋር ፋብሪካ ስለ ዝነበሮ ምስ ፋሽስታዊ መንግስቲ ኢጣልያ ጥቡቕ ማሕበራውን ንግዳውን ርክብ ነበሮም። ኣብቲ ምዕሩግ ገዝኦም ድማ መንግስታት ስርዓት ናዝን ኢጣልያን ዝሳተፍዎ ድግስ ይካየድ ነበረ። በዓል ቤታ ምስ ክኢላታት ስነ ፍልጠተኛታት ኣብ ዝገብሮ ዝነበረ ኣኼባታት ክትሳተፍ ይገብራ ስለ ዝነበረ፣ ኣብ ግብራዊ ስነ ፍልጠት ማለት ኣፕላይድ ሳይንስ ተገዳስነት ከተሕድርን ነቲ ድሒራ ተውህቦኣ ምዃኑ ዘለለየቶ ዓውድን ክትፍትሽ ከኣ ድርኺት ፈጠረላ። እንተኾነ ሄዲ ምሒር ቁጽጽር በዓል ቤታ ዒቕ ስለ ዝበላ፣ ሃገራን ሓዳራን ሓዲጋ ብ1937 ናብ ፓሪስ ከደት። ካብኡ ቀጺላ ናብ ለንደን ተጓዓዘት። ኣብኡ ድማ ናይ ስቱድዮ ጎልደን ማየር ኣካዳሚ ሉዊስ ቢ ማየር ተራኸበት። ንሱ ብ120 ዶላር ንሰሙን ኮንትራት እኳ እንተእተዋ፣ ድሒሩ ግን 500 ዶላር ንሰሙን ገበሮ። ማየር ድማ እዩ ስማ ናብ ሄድ ላመር ክቕየር ዝገበሮ። ንሱ ነብሳ ካብ ሓቀኛ መንነታ ንምፍላይ ነቲ በታ ኣካታዒት ፊልም ረኺባቶ ዝነበረት ስም ንምጥፋእን ስማ በታ ኣብ ፊልም ባርባራ ላማር ዝነበረት ጠባይ ክትቅይሮ ብምድፍፋእ ሄድ ላማር ዝብል ስም ክትሕዝ ገበራ። ቀጺሉ ብ1938 ናብ ሆሊውድ ሒዝዋ ብምጉዓዝ እታ ዝጸበቐት ጓል ኣብ ዓለም እናበለ ከዋዕዋዓላ ጀመረ። ምስታ ኣብ ፈረንሳ ዝተዓየየት ፒፕል ለሞከ ተመሳሳልነት ዘለዋ ዋልተር ዋገር ዓየየት። ብዛዕባ እዚ መልክዕን ግርማን ላማር ቀልቢ ተዓዘብቲ ሆሊውድ ክወስድ ግዜ ኣይወሰደሉን። ንሳ ዘላቶ ፊልም ተሃኒንካ ዝረአ ኾነ። ንኣሜሪካ ካብ እትመጽእ ኣይ ቴክ ዚስ ውመን እትብል መበል ካልኣይቲ ፊልም እናዓየየት እንከላ፣ ዳይሬክተር እዛ ፊልም ካብ ስራሕ ብምስጓጉ ናብ ሌዲ ኦፍ ዘ ትሮፒክ ትብል ፊልም ሰገረት። እታ ዝገደፈታ ፊልም ብካልእ ዳይሬክተር ክትዕየ ምስ ተወሰነት፣ ላማር ደጊማ ተመልሰት። እዛ ኣብ ብዙሕ ቲያትርን ፊልምን ብምዕያይ ዝደመቐት ሄድ ላመር ኣብ ኣሜሪካ ብፊልም ጥራይ ኣይኮነትን ተሰምያ፣ ብዓውዲ ቴክኖሎጂያዊ ምህዞ እውን ጎሊሓ ክትወጽእ ክኢላ እያ። ሄዲ ላማር ኣብ ቴክኖሎጂን ስነ ፍልጠትን ወግዓዊ ስነ ፍልጠት እኳ እንተዘይወሰደት ገዛእ ነብሳ ብምስልጣንን ብምምሃርን ኣብ ምንዳፍን ምህንድስናዊ ምህዞን ተሳቲፋ። ኣብ ናይ ትራፊክ ብርሃን ዘሎ ምልክት ምምሕያሽን መድሃኒት ብማይ ምስ ዝሓቅቕ ዝህልዎ ናይ ጋዛዊ መስተ ባህሪ ኢድ ናይ ምልክዕቲ ጓል ኣንስተይቲ ዝሓለፎ እዩ። ኣብ ካልኣይ ኲናት ዓለም ሓይልታት ኪዳን ሳማሪ ወይ መርከብ ንምህራም ዝጥቀምሉ ብሓይልታት ኪዳን ጃም ከይግበር ዝኽእል ምህዞ ፍርያት ሄዲ ላማር እዩ። ሄዲ ላማር በዓል ቤታ ዝነበረ ማንደል ኣብ ዝገብሮ ዝነበረ ርክባት ትሳተፍ ስለ ዝነበረት ነቲ ፈርዩ ዝነበረ ተተኮስትን ምስኡ ዝተኣሳሰር ንምምሕያሽ ኣብ ዝብል ጉዳይ ብዕቱብ ክትዓዪ ክኢላ። ሄዲ ኣብ ብርክት ዝበለ ምህዞታት ክትሳተፍ እንከላ እቲ ኣብ 11 ነሓሰ 1942 ብቁጽሪ 2,292,387 ዝተዋህባ ፓተንት ተጠቃሲ እዩ። ሄዲ ኣብ መዳይ ርክባት ብዝገበረቶ ኣበርክቶ ሎሚ እዚ ኣብ ርክብ ኢንተርነትን ካልእን ዝውዕል ዋይፋይ ሳላ ናታ ጻዕሪ ህያው ብምዃኑ ዕለተ ልደታ ኣብ ጀርመን ኦስትርያን ከም መዓልቲ ምህዞ ወይ ፈጠራ ተወሲዳ ትበዓል ኣላ። ሄዲ ብርክት ዝበሉ ሽልማታት እውን ክትዓትር ክኢላ እያ። ብ1939 ተስፋ ዘለዋ ተዋሳኢት ኢላ ብምጅማር 10 ካብ ዝበለጻ ተዋሳእቲ 1951፣ ብ1960 ሆሊውድ ዎክ ኦፍ ፌም ዝኣመሰሉ ኣብ መዳይ ጥበብ ክትዓትር እንከላ ብ1997 ምስ ጆርጅ ኣንተል ብምዃን ኤሌክትሮን ፍሮንታየር ፋውንዴሽን ፓዮነር ኣዋርድ ዓቲራ። ብተወሳኺ ሄዲ ላመር እታ ቀዳመይቲ ነቲ ኦስካር ናይ መሃዝቲ እናበለ ዝጽዋዕ ብሉቢ ግናንስ ስፕሪት ኣቺቭመንት ኣዋርድ ዝበሃል ንመሃዝትን ተመራመርትን ዝዕደል ሽልማት ክትዓትር ዝኸኣለት እያ። ሄዲ ኣብ ጥበብ እታ ካብ ዓለም ዝጸበቐት ጓል ኣንስተይቲ ዝብል ሽም፣ ኣብ መዳይ ምህዞ ድማ እታ ዝበለጸት መሃዚት ጓል ኣንስተይቲ ዝብል ክብሪ ክትረክብ እንከላ ግን ኣብ መዳይ ማሕበራዊ ህይወት ግን ኣይግድን። ሽዱሽተ ግዜ ተመርዕያ፣ ሽዱሽተ ግዜ ተፋቲሓ። ሄዲ ላመር ኣደ ሰለስተ ቆልዑ ክትከውን እንከላ ድሕሪ ምስ ሻዱሻይ በዓል ቤታ ምፍታሓ ን35 ዓመት ብዘይ ሓዳር ብምጽናሕ ኣብ 86 ዓመታ ብ19 ጥሪ 2000 ዓመተ ምህረት ካብዛ ዓለም ብሞት ተፈልያ። ሄዲ ላመር ውስብስብ ዝበለን ምውዳቕን ምትንሳእን ዝዓብለሎ ጉዕዞ ኣብ መርኣያ ሰባት ኣብ ሕልሞም ክነብሩ ዝሓልፍዎ ጉዕዞ ምዃኑ ይግለጽ። በታ ኣብ ኢክታሲ ዘርኣየታ ጾታዊ ምርኢት ዝወረዳ ነቐፌታን ኩነኔን ተሰናቢዳ ካብ ሕልማ ተትኹለፍ እቲ ንዓለም ዘርኣየታ ግሩም ብቕዓት ኣወሳስኣ ምተረፈ ነይሩ። ከምኡ እውን ነቲ ገዛእ ርእሳ ብምምሃር ብፍቕሪ ዝኣተወቶ ሞያ ምርምርን ምህዞን ትምህርቲ የብለይን ኢላ ንነብሳ ተትእግዳ ነይራ። ሎሚ እዚ ንሕና ክንራኸበሉ በቒዕና ዘለና ቴክኖሎጂ እንታይ ምኾነ ዝብል ሕቶ ግድን ምተበገሰ። ሄዲ ላመር ካብ ዓለም እታ ዝጸበቐት ጓል ኣንስተይትን መሃዚት ዋይፋይን። ዝኸበርኩም ዝኸበርክንን ተኸታተልቲ ሲነማ ሰመረ፣ ምስዛ ካብ ዓለም እታ ዝጸበቐት ጓል ኣንስተይትን መሃዚት ዋይፋይን ዝገበርናዮ ሌላ ኣብዚ ክንዛዝም ኢና። ዝመጽእ ዘሎ ግዜ ብኻልእ ትሕዝቶ ክሳብ ንመጸኩም ላይክ፣ ሼር፣ ሳብስክራይብ እናበልኩም ሰዓቡና። ርእይቶኹም ኣብ ኮመንት ኣስፍሩልና። ብሩኽ ቀነ።